እቲ ቀዳማይ ንሪኦ ዘለና ዕላል ማለት እዩ ሃይለ ደደቢት እዩ። ሃይለ ደደቢት ሕጂ መፅየኩም ኣለኹ ሓስኩኹም ይብለና ኣሎ። ሻዕብያ በይኑ ዝጀመረን በይኑ ዘሽነፈን ኲናት የለን ኣብ ዓለም ታሪኽ ኣይተምፁለይ። ኣወል ስዒድ ከዓ ዘይመመላልስተይ እንድዩ ግን ከዓ ክምልሰሉ እናበለ ዝምልሳ ቃል ኣላ ማለት እዩ ንሃይለ ደደቢት። እዚ ሓዲግ ዝተረፈ ስኮላር ጸላኢ ሰላም ኣብ ዳስ ሰላም ኣይዕደምን እዩ በልዎ። ወዲ ጣባ ኣብ ጽምዶ ተረኺቡ ብወገን ባድመ ኣብ ዝተገብረ ማለት እዩ ሓሳብ ገሊጹ ኣሎ። እንታይ ኢሉ ተዛሪቡ ዝብል ክንገልጾ ኢና። ድሕሪ ሕጂ ንናይ ክልቲኡ ህዝብታት ኲናት ኖ ክንብል ኣለና። ብሉጽ ኣተሓሳስባ ዝወነነ ከያኒ ወይ ከዓ ስነ ጥበባዊ ኢሎም እዮም ዝገልጽዎ። ኣነ ምሳኻ ተይተጻመድኩ ምስ ካሊእ ክጻመድ ኣይክእል እዩ። ውፉይ ሓንቲ ሲኦል ኣላ ኢልዋ። ንበይና ፍልይ ዝበለት ሲኦል። በዓል መን ከም ዝኣትዋ እውን ገሊጹ ኣሎ እሞ ክንሰምዕ ኢና። በዓል ወዲ ጣባ ነዚ በዓል ማዕበል ዝኸውን ሲኦል ካልእ ክስራሕ ይኸውን ዝብል ግምት እዩ ዘለኒ፣ ይከኣል ተኾይኑ። ክንደይ ክኢላታት እንዳሃለዉ በዚኦም ትቕየስ ሃገር እግዚኣብሔር የድሕነና እየ ዝብል። ንሕና ብዛዕባ ድሕነት ሃገር፣ ብዛዕባ ድሕነት ህዝቢ፣ ብዛዕባ ድሕነት መንእሰይ፣ ብዛዕባ ድሕነት ዕላማ ኢና ጠጠው ኢልና ዘለና። በዓል ሶሎ ሚድያ ንእሽትለይ ማለት እዩ ተመናጢሎም ዘለዉ ብፍላይ ንጀነራል ፃድቃን። ፕረዚደንት ኢሳያስ ተኾሊፍና ክብል ከሎ ንዓኻን ወዲ ከማኻን ዝኣመሰሉ እዩ ተኾሊፍና። ናይ ዕንወትን ውድቀትን ትግራይ እያ ትኸውን። መንእሰያትሲ ይጠፍኡና ኣለዉ። ኣተሓሕዛናስ ከነጸብቕ ኣለና። ከዕልለኩም እንድየ መፅየ ምኽንያቱ ስለ ዝናፈቕኩኹም። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን ደሓና ዶ ቀኒኹም? ደሓን ኢና መቸም፣ እስኻ ከመይ ኣለኻ? እግዚኣብሔር ይመስገን ሰላም ኣለኹ። ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ስለ ተባፅሑ እውን ዝለዓለ ክብርን ናእዳን ኣለና ባኻትኩም። ኣቡ ቢላል ዑመር ዝፀሓፈለይ ማለት እዩ። ኣታ ወዲ ክትሕጉሰኒ መዓት ኢኻ ቀፅሎ ኢሉኒ ኣሎ ማለት እዩ። ኣቡ ቢላል ዑመር ሓወይ ማለት እዩ። ብጣዕሚ የቐንየለይ፣ ክብረት ይሃበለይ። ክትሕጉሰኒ ዋላ ንስኻ መዓት ኢኻ ዘለኻ፣ ቀፅሎ ዋላ ንስኻ ማለት እዩ። ዳንኤል ኣማረ 3078። እዚ ኩሉ ኣብ ስደት ኮይኑ ብሶሻል ሚድያ ምድንጋርን ምሕሳውን ውልቀ ሰባት ቀንዲ ፀገም ናይ ነብሰ ምትሓትን ፅግዕኝነትን ስንፍናን ስርቂ ምልማድ እዩ። ብሹም ህዝብን ሃገር ወከልቲ መሲሎም ክረኣዩ ክብሉ የደናግሩ ይብለና ኣሎ ማለት እዩ። እዚኣ ትኽክል እያ። ዳንኤል ኣማረ ሓወይ ዝዛረባ ዘሎ ንዓና ወክልና ዝበልናዮ ሰብ የለን። ባዕሎም ወኪልናኩም ኢና ኢሎም እዮም ዝዛረቡ ዘለዉ። ስለዚ ኣፍተር ኦል ናብ ናይ ሎማዓንቲ ቪድዮ ክንሰግር ኢና ክቡራትን ፍትዋትን። Let's go። በታ ቀዳመይቲ ቪድዮ ኢና ክንጅምር። ሻዕብያ ምስ ካልኦት ከይፀመደ ዝሰዓራ ኲናት ዋላ ሓንቲ የላን። ሓቂ ዶ ሓሶት? ክንሰምዓ ኢና። እዚኣስ ናይ ሃይለ ደደቢት ዘረባ እያ። ሓቂ ትብሉ ተሊኹም ሓቂ ኢኹም ትብሉ። ኣይ ሓቆ ኣይኮነን በይንትና ዝሰዓርናዮ ዶ እኳ የለን ትብሉ ተኾይንኩም ከዓ ትፅሕፉ። ኣብዚ ሕጂ ምፅራፍ ገለ ዋላ ክትፃረፉ ትኽእሉ እንዲኹም፣ ግን ሓቂ እስኪ ፀሓፉ ክንፈልጥ ማለት እዩ። ሻዕብያ ከም ሻዕብያ በይኑ ተቓሊሱ ዝሰዓሮ ኲናት የለን። ሓቂ እዩ። ሻዕብያ ከም ሻዕብያስ ማለት ኤርትራ፣ ናይ ኤርትራ ሰራዊት በይኑ ተቓሊሱ ዝሰዓሮ ኲናት የለን። የለ። ብዘመነ ደርጊ ተደጊፉ ተሓባቢሩ ምስ ኢትዮጵያ መፂኡ እውንስ ጭርኡ ደጒሉ ሃዲሙ ተወሰና ወሰና ወሰን ሒዙ ኣሎ። ብሰላም ይልመን ኣሎ። ኲናት እምብለይ ዝብል ህዝቢ ስለ ዝኾነ ህዝቢ ትግራይ ካብኡ እምብለይ እንተኢሉ ግን ዋ ኣየውርድ እዩ። ኣነ ናብኡ ክንከይድ ኣይደልን። ህዝቢ ትግራይ ይደልን፣ ሰላም እዩ ዝደሊ ምስ ኢትዮጵያ፣ ሰላም እዩ ዝደሊ ምስ ኤርትራ፣ ሰላም እዩ ዝደሊ ምስ ሱዳን። መራሕትና እንዳተዛረብዎ ፀኒሖም እዩ። እቲ ሓቂ ግን ሻዕብያ በይኑ ዝጀመረን በይኑ ዘሽነፈን ኲናት የለን። ኣብ ዓለም ታሪኽ ኣይተምፁለይ፣ ኣብ ናይ ሻዕብያ ታሪኽ ኣይተምፁለይ። ሓራይ እሺ፣ ኣብ ናይ ዓለም ታሪኽ ኣይተምፁለይን እዩ ዝብል ዘሎ። ብሱር ኣብ ናይ ዓለም ታሪኽሲ ኣይተምፁለይን፣ ኣብ ታሪኽስ የለን፣ በይኑ ዝሰዓሮ የለን እዩ ዝብለኩም ዘሎ። ሕጂ ኣነ እቲ ንሱ ተወሊዱሉ ዝነበረ ዕድመ ምናልባት ኣይተራኸብናን ክንኮን ንኽእል ኢና መስለኒ እንተዘይተጋግየ። ስለ ዘይነበርኩ ኣብ ሓንቲ ውግእ ንባዕሉ ኣይረኣኹን እየ። እታ ዝሓለፈት ዓመታት ዝነበራ ውግእ ጥራሕ ኢና ንሕና ብኣካል ኣርኪብና ማለት እዩ። እዚኣ እውን እታ ናይ 2013 ዝተገብረት ኣብኡ ተኾይና በይኑ ኣይነበረን። እዚኣ ክነግረኩም ማለት እዩ። ተሓዚሎም ተንጠላጢሎም እዮም እምበር በበይኖም ኮይኖም ዝመፁ ኣካላትን ሓይልታትን ኣይነበሩን ኣብ ዓድና። እዛ ዝሓለፈት እስከ ንስኻትኩም ታሪኽኩም ኣንብሩ። በይኑ ስዒርዋ ዝፈልጥ ነገር እንተልያ ኣብዚ ዓመተ ምህረት ኣብዛ ውግእ እዚኣ። በቃ እዚኣ ጥራሕ እያ ዝደሊ። ስኢልኩም ካሊእ ከይትዛረቡኒ ኢኹም። እስከ በል ቀጽል። እኒኦ በሎ ትብሉኒ ነዚ። ኣነ እውን ክምልሰሉ ባህ ኢሉኒ ኣይኮንኩን። ስቕ እንተኢልካዮ ግና እቲ ኣብ ናይ ሕልሚ ኣድማስ ዘንሳፍፎ ዘሎ ፍጹም ንኤርትራን ገድላን ታሪኻን ምድኻም ዝብል ሬሳ ስምዒቱ ሓቂ ዘሎ ክመስሎ እዩ። ስለዚ ኔርካ ኔርካ ልክዕ ልክዑ ምስምዑ ዝጽላእ ኣይኮነን ማለት እዩ። እንኳዕ ኣመንካሉ። ንሕና እውን ኔርና ኔርና ልክዕ ልክዕኻ ክነስምዐካ ከለናሲ ብጣዕሚ እዩ ዝስምዐካ ማለት እዩ። ካልኣይ ከዓ ኣብዚ ሬሳ ስምዒት ኣለዎ ሃይለ ደደቢት እሞ ዘንሳፍፎ ዘሎ ሲ ኣብ ናይ ኣተሓሳስባ ኣድማስ እዩ፣ ማለት ኣብቲ ናይ ውልቁ ኣተሓሳስባ ወይ ከዓ ኣብ ስምዒት ሕልማዊ ዓለም ኣብኡ እዩ ዝንሳፈፍ ዘሎ ኢልዎ። ሓደ ኣብ ኣድማስ ሲ ኣብ ናይ ሓሳብ ኣድማስ ዝንሳፈፍ ስምዒት ኣሎ ድዩ? ዋላ ምስፋፍ ዝብል ቃል ንባዕሉ እኳስ ብስነ ጥበብ ንባዕሉ ሕጂ በቲ ትገብሮ ቃላት ኣሰኳኩዓ ገለገለ ኣብኡ እንድዩ ዘሎ እቲ ኣድህቦኻ ኣብቲ ትምህርትታት ገለገለ ከምኡ ምናልባት እዚ እውን ምኽኣልካ ሓደ ከሞግሰካ እየ ዝኽእል። ኤኒወይስ በዚ ጉዳይ እዚ ዋላ ስኢለ ምሳኻ ስኢለ ቶታሊ ተንበኣሲ በቲ ቃላት ኣዋቂርካ ምዝራብካን ንዕኡ ዝኸውን ነቲ ኮንቴክስት ነቲ ዓውዲ ዝምቹ ቃላትን ጌርካ ናብ ህዝቢ ልቢ ከምዚ ስምዒት ወይ ከዓ ናይ ሓደ ሰብ ኣድሬናሊን ሆርሞኑ ንእሽትለየ ኣቆጣዕ ቆጣዕ ቢሎም ወይ ከዓ ትሪገር ገይሮም ሲ ናብ ስምዒት ከእትዉ ዝኽእሉ ቃላት ብምዝራብካ ፅቡቅ እዩ። ቀደም ክንገጥም ከለና ከምኡ ንገብር ስለ ዝነበርና ክብለካ ኢለ። ዕንድር ንህቢ ገለ ማለት ዝጓዝም በረኻ ነዳሪ ዕሾኽ ዓጋም ገለ ገለ ንብል ነርና ኢና ከምዚ ነገር። ሕጂ ግን ንሱ ጥራሕ ዘይኮነሲ ዋላ ክትእረመሉ ዘለካ ማለት እዩ። ኣብ ናይ ሓሳብ ኣድማስ ዘንሳፍፍ ገለ ማዕበል ገለ ገለ እኳ ተትብል ኣብኡ ዝንሳፈፍ ነገር ክንርኢ ነርና ወይ ህዋ ገለ ተትብል ኣብዚ ዝንሳፈፍ የለን። እሺ ደሓን ቀፂልና ኣብቲ ዝቕፅል ዘሎ ከዓ ናይ ሃይለ ደደቢት ክምልሰሉ ኣይደለኹን ነይረ ግን መሊሰሉ። እዚ እነ ኢታይ ስጋ ደበሊዕኽን ምስ ከልኡን እንተሓሲመ እዮም ዝበሃል ዘረባ ዳሕራ ሒዝካልና ከይትመፅእ ማለት እዩ። ክትምልሰሉ ተዘይደሊኻ ከይትምልሰሉ ግን ንሓደ ሓደ ግዜ ሓደ ሓደ ሰብ እንተዘይመሊስካሉ ፀገም ምዃኑ ስለ ዝነገርካና ፅቡቕ እዩ። ንምንታይ ከም በዓል ኣወል ስዒድ ዝኣመሰልኩም ሓደ ሓደ ሰባት ዝምልሰልኩም ሰብ ስለ ዝሰኣንኩም ዓርሓ ውሻጠ ኮይንኩም ማለት እዩ። ጎበዝ ኣድርታት ኮይንኩም ነቲ ዓዲ ትርብሽዋ ዘለኹም መላሳይ ሰብ የለን ብዝብል እዩ። ንሕና ከዓ ክንምልሰልኩም ኢና። ማጭጮሲ ኦም ኣብ ዘይብሉ ዓዲ ኦም ኮነ ዝበሃል እዩ እምበር ንስኻ ሕጂ ትዛረቦ ዘለኻ ቃል ወይ ከዓ ንስኻ ምተንተንካ ዶ በቲ ሕጂ ሒዝካዮ ዘለኻ ኣካይዳ በቲ ማለት ትፃረፎ ነበርካ ፀርፊ ገና ክትሓፍር ክትስከፍ ይግባእካ ነይሩ። ኣብ ነስሓን ጣዕሳን ክትውዕል ይግባእካ ነይሩ። ብሃይማኖትካ ተኮይኑ ድማ ኣብ መስጂድ ሳላት እንዳገበርካ እንዳፀለይካ እምበር ንስኻ ንሓጢኣትካ እናተነስሓኻ ክትውዕል ነርካ እምበር ሕጂ ንስኻ ትእርሞ ነገር ኣይምነበረን። ዌል ናይቲ ሓደ ነስሓ መንገደይ ወይ ከዓ ተነሲሐ ክመውት እንተኮይኑ እሞ ሰላም ዝበሃል ፅምዶ ከጀምር እየ እንተኢልካ ንሕና ምቐፀልና ምፈተናልካ ነርና እኮ። ሰብ ተተመሊሱ ሲ ንምንታይ ብገደል ዘይፀደፈ ንብል ወይ ከዓ ዝብል ኣነ ከም ውልቀይ ኣይኮንኩን። መመስገንኩኻ ምናኣድኩኻ። ሽግር ግን ተናኢድካ እውን ኣይትነኣድን ኢኻ ማለት እዩ። ነፋይ ሓሙኽሽቲ ዝኾነ ኣካይዳ እዩ፣ ከቢድ እዩ። ዋላ እቲ ዘምፃኻዮ ፅምዶ እውን ያው መወዳእታ ወፂሑ ኣሎ ድሕረ ደጊም ኢልካ ኣለኻ ማለት እዩ። እንታይ እንታይ ጌርኩም ባወዳእኹሞ? ብኣወል ስዒድን ልፍዓተይን ተጀሚሩ ወዲ ጣባ ከዓ ዛዚምዎ ማለት እዩ። ወዲ ጣባ ከዓ መንጎኛ ናይ ሓሳብሽ ዝጌለካ እንዳበለ ንፀኒሑ እዚኣ ኢሉ ፀኒሑ ዘሎ ይፅበ ኣሎ። እቲ ግን ክትስወጦ ዘለዋ መልእኽቲ ሕልፉሉ። እሺ። ኣወል ዕዱም እዩ፣ ደደቢት እውን ተዓዲማ ኣላ፣ ኣብኡ ወኪላትና ክውዕል እዮም ኢሉ ነይሩ። እዚ ካብ ዓለምና ዝበለፀ ስኮላር። ሕጂ ሕተትዎ፣ እንታይ ኮይኑ እዩ ወኪልካ ካብ መቐለ ከይነቐለ ከይትመፅእ ተባሂሉ በልዎ። መን ብኸመይ ኣበይ ተኸልኪሉ ሕተትዎ። ፅምዶ ህዝባዊ ምንቅስቓስ ምዃኑ ቁሩብ እንተተረድኦ እምበር፣ እዚ ሓዲግ ዝተረፈ ስኮላር ጸላኢ ሰላም ኣብ ዳስ ሰላም ኣይዕደምን እዩ በልዎ። ኤርትራውያንን ተጋሩን ተናቢብና ክንሰርሕ ጀሚርና ኢና ድጎምሉ። ደላላይ የለን፣ ብደላሎ ምርኻብ ተሪፉ እዩ በልዎ። ጸቡቕ እዩ። ወዲ ጣባ ሓዋዊሳ እዩ። ሕጂ ኣብ ውሽጢ ዓዲ ክመጽእ ከሎ ዝዛረቦ ነገር ኣለዎ፣ ክወጽእ እንተሎ ዝዛረቦ በቦይኑ እዩ። ብዝኾነ ወዲ ጣባ እንታይ እያ ነይራ እታ ክሳብ ሕጂ ዝነበረት ሞጎት እውን ስነ ጻዕሩን ጠቕላላ ውፅኢት ጻዕሩ ማለት እዩ። ድምር ሪዛልት ናይቲ ጻዕሩ እዚኣ እያ ነይራ። ማዕበል ተይከደስ ወዲ ጣባ ክኸድ ኣለዎ። ክልቲኦም እንተኮይኖም ሓቢሮም ኣይከሳንዩን ነይሮም። ንማዕበል ንእሽቲ ላህርም ኣቢሉ ቀንዩ ተረኺበ ኣለኹ ኢልና ኣሎ። እንኳዕ ተረኸብካ ናብቲ ዓድና፣ እንኳዕ ደሓን መጻኻ። ትማሊ ትማሊ ወዲ ጣባ በፈር ዞን እዩ ኢሉ እዩ ዝጽዋዕ ነይሩ ማለት እዩ። ንሸራሮ በፈር ዞን እዮም ሒዞም ዘለዉ ሰራዊትና ይብለና ነይሩ። ሎማዓንቲ ኸ በፈር ዞን ናትካ ዶ ኾነት? እንታይ እሞ ክንገብራ፣ መዓም ኣንበሳ ዝነበረት መዓም ምራኹት ገይሮማ ብዙሓት ሰባት ማለት እዩ። እሺ ኢልናዮም። በፈር ዞን ኢልካ ከይትመጽእ ድሕሪ ደጊም እዚኣ ናይ ሰላም ዞን እያ ሕጂ። ኣብዚኣ መጺኻ እንድሕር በፈር እያ ትብል ኮይንካ ድሕሪ ሕጂ ማለት እዩ። ክሳብ ሰኺርካ ዘይትሰክር ጸሪፍና ጸሪፍና በፈር ኢና ክንገብረካ ክትፈልጣ ዘለካ ኣብዛ ጉዳይ ማለት እዩ። ብዓቢ ብዓቢ ጻዕሪ እዩ ዝስራሕ ዘሎ። ከምዚ ኢለ ክሪአኩም ከለኹ ህዝብታት ኤርትራን ትግራይን ኣዝዩ ደስታ እዩ ዝስምዓኒ። ሎሚ መን እዩ ረቢሑ? ድሕሪ ሕጂ ጸላእትና ንፈልጥ ኣለና። ህዝቢ ትግራይ ኣይተጠቕመን፣ ህዝቢ ኤርትራ ኣይተጠቕመን። መን ደኣ ተጠቒሙ? እቶም ናይ ውክልና ውግእ ዝገብሩ ነበሩ ጸላእትና እዮም። ብእንግድዓናን ብደቅናን በምዑትናን ክጻወቱ ጸኒሖም። ድሕሪ ሕጂ ንናይ ክልቲኡ ህዝብታት ኲናት ኖ ክንብል ኣለና። ህዝቢ ክዓግት ይኽእል። ህዝቢ እንተተፋቒሩ ዝመልሶ ነገር የለን። ጽቡቕ ርእይቶ እዩ። ከም ርእይቶ ትኽክል ኢና ወሲድና ዘለና ማለት እዩ። ዘዝበሎ ስሕተት የብሉ። ስሕተት የብሉ ድማ ርእይቶ ኣይኮናን ስኡ ኢልና ክንህብ። እዚ ወርቃዊ ዝኾነ ርእይቶ እዩ ኢልና ኢና ንሓልፎ። ብሉጽ ኣተሓሳስባ ዝወሰነ በሳል ከያኒ እዮም ኢሎም ገሊጾሞ። እስኪ ንስምዓዮ እቲ ከያኒ። መስዋእቲ ግድን እንድሕር ኮይኑ ኣይስዋእ እዩ ኢለ። ብጣዕሚ ለሕዝነኒ ነገር ማለት እዩ። እዚ ተጋሩ እንዲና ንሕና። ትግራዋይ እርሰ በርሱ እዩ መጀመርያ ክከባበር ዘለዎ። ንሕና፣ ኣነ ምሳኻ ተይተፃመድኩ ምስ ካሊእ ክፃመድ ኣይክእል እዩ። ባይ ዘ ወይ መጀመርያ ምሳኻ እየ ዝፃመድ፣ ምስ ሓወይ እየ ዝፃመድ። ካብኡ ብጣዕሚ ዘሕዝነኒ ነገር እንታይ ድዩ? ኣነ ደራፋይ እየ። እሺ፣ ደራፋይ ስለ ዝኾንኩሲ ስለ ዓደይ ክናገር መብት ለይብለይ ገይሮም ዝቆፅሩ ሰባት ኣለዉ። ልልተሰውእ እንታይ እዩ መሲልካ? ጅግና ይመውት እምበር ኣይነብርን ገለ ኢሉ ፖስት ይገብር። ተረዲካ? ምስ ሞትካ እዩ ትግራዋይ ዝፈትየካ። ባይ ዘ ወይ እንታይ ኢለ ልሞት ኣነ? ወፅየ ደኞ ኣጋጣሚ ኮይኑ ዕድል ኮይኑ ወፅየ ተሪፈኞ ክወ ኣይሞት እዩ። ሓደ ትግራዋይ ኢለ ክሕጎሰለይ ኢለስ ኣይሞት እዩ። ንምንታይ ይሞት? ሓራይ፣ ስለዚ ኣብ ካባ ፖድካስት ዝተገብረ ዘረባ እዩ፣ ናይቲ ፖድካስት ውፅኢት ማለት እዩ። እዚ እዩ ትኽክል ከዓኒ እዩ። ብዙሓት ዝተሰውኡ ከም ዝተኸበሩ፣ ተዘይተሰዊኡ ብህይወት ተተሪፉ ግን ካብቲ ዝተሰውአ ዝነኣሰ ክብሪ ከም ዘለዎ ገይሩ ዝገልጽ ሰብ ከም ዘሎ፣ ተሳትፎ ባዕሉሲ ዋጋ ከም ዘይብሉ ገይሩ ዝገልጽ ማሕበረሰብ ኣሎ። እዚ ከምዚ ዝበለ ሰብ ከኣ ኣብ ዓድና ኣሎ። ነንባዕሉ እንተይተኸባበረ፣ እንተይተጸማመደ ነንባዕሉሲ ምስ ካልኦት ክጻመድ ኢሉ ለውጢ ስለ ዘየምጽእ ጉዳይና ወዲእና ንጸመድ እያ። ካሊእ ነገር የብላን ማለት እዩ። እስኪ ግርም ዝኾነ ርእይቶ እዩ። ሳሕከላም እስኪ ኣብዚ ጉዳይ እዚ። ጦርነት ይኣክል ገለ ይብለውስ። ዋ ሳክት እዮም እዞም ጦርነት ይኣክል ዝብሉ ዘለዉ። ጦርነት ግበሩ፣ በንጻር እዮም ጦርነት ግበሩ። ዋይ ዳ ኣብቲ ጦርነት ግበሩ ከሎ ዳ ጦርነት ስቶፕ ዘይገብሩ። እቶም ጦርነት ይኣክል ወይ ከዓ ይገደፍ ዝብሉ ዘለዉ ሲ ሳክት እዮም። ብኻሊእ ኣበሃህላ ሲ ግበሩ እዮም ዝብሉ ዘለዉ ትብለላ። ትርጉሙ ከምኡ እዩ ተረዲእዋ ማለት እዩ። ስለዚ ይገበር ድዩ ደኣ እሞ ይኣክል ክኸውን ዘሎ? ከምኡ ድዩ? ደስ እንዳፈለጠት እያ ከምኡ ኢላ ትዛረብ ዘላ። እንዳፈለጠት እያ ትዛረብ ዘላ። ኤኒወይስ እንዳፈለጠት እያ ሕጂ እውን፣ ቅድሚ ሕጂ እውን ከምኡ እንዳፈለጠት እያ ትዛረብ፣ ሕጂ እውን እንዳፈለጠት እያ ትዛረብ ዘላ። ጠቕላላ ጉዳዩ ነቶም ከምዚ ኣብ ቲክቶክ ኣብ ገለ ዝነጥፉ ዘለዉ እዮም ኣብቲ ቪድዮ እውን መሰረት ገይሮም ኣቕሪቦሞም ዘለዉ። ምስኣቶም ዘራኽብ ነገር የብሉን። በዓል ኣማን፣ በዓል ኣዶናይ፣ በዓል ኩሎም ማለት እዩ። ነዚኦም እዮም። እዚኣቶም ይኣክል ይበሉ ኣይኣክል ኣይበሉ፣ ገለገሊኦም ኣብ ወፃኢ ዓዲ ዝነብሩ ሰባት እዮም። ስለዚ ብውልቆም እንድሕር ኮይኖም ይጀመር ኢሎም ኣይኮኑን ዝገብሩ። ካልኣይ ከዓ ትሕዝቶ ናይዞም ሰባት እዚኦም ወይ ከዓ ኮንቴንት ሲ ምስቲ ናታቶም ከይኮነን ቲክቶከራት ከምዚ ይብሉ ኣለዉ ገለገለ ዝብል ዘሎ ሲ ናታቶም እንጀራ ዝሳሰየሉ ነገር ኣይኮነን። ንሶም ካብ ሰላም እዮም እምበር ዝረኽቡ እዞም ንሪኦም ዘለና እዚኦም ሲ ካብ ኩናት እዚኦም ናይ ዜና ኩናት ዘውግዑ ሰባት እውን ኣይኮኑን። ስለዚ ሓሶት እዩ ብጠቕላልኡ ማለት እዩ። ናብ ካሊእ ሓሳዊ ኢና ክንሰግር። ሻዕብያ በለታ ወዲ ሃገር ይብሎ ኣሎ ነዚ ስምዓዮ። እዚ እንታይ እዩ ዝብል? ሶሎ ሚድያ እኮ እዩ። ሶሎ ሚድያስ በቃ በሳል ሰብ ኮይኑስ፣ በሊሕ ሰብ ኮይኑስ፣ ኣእምሮ ዘለዎ ሰብ ኮይኑስ፣ ተቓላሲ ንዓዲ ኮይኑስ፣ ወኪል ዓዲ ኮይኑስ ንንበዓል ጀነራል ፃድቃን ክፃረፍ ይውዕል ኣሎ ኢሎም። ሕጂ ንሕና እንታይ ንብል? ግዜ ዝሃቦ ሓምሓም እምኒ ይሰብር ይብሉ ወለድና። እወ ግዜ ተሂቡካ ኩሉ ክትገብር ትኽእል ኢኻ ማለት እዩ። ደስ ዝበለካ ነገር ክትገብር ኢኻ፣ ዋላ ሓቂ ይኹን እኮ እዩ። ግዜ ስለ ዝሃበካ ጥራሕ ማለት እዩ። ግዜ ስለ ዝተዋሃበ ጥራሕ እዩ። ሕጂ ሶሎ ሚድያ ገለ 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 እዞም ርእሶም ኣድኒኖም ዘለዉ ሰባት ኤኒወይስ ማስተር ማይንድስ እዮም። ቢሃይንድ ዘ ትግራይ ሪቤልስ ተባሂሎም ወፂኦም ዝነበሩ ናይ በዓል BBC ጋዜጣታት ሄድላይንስ ወይ ከዓ ኣርእስቲ ኮይኖም ዝነበሩ ሰባት እዮም ማለት እዩ። ዓቕሚ ዘለዎም ሰባት ጥራሕ ኣይኮኑን፣ ብኣና ዘይኮኑስ ብኻሊእ ዓለም ዝተመስከረሎም ሰባት እዮም። ፈላጣት እዮም። ናይ ዓቕሚ ሕፅረትን ጉድለትን የብሎምን። ዘለዎም ጉድለትን ሕፅረትን ነንባዕላቶም ናይ ምስምማዕ ፀገም ሽግር እዩ ዘለዎም። ክንቅፅል ኢና። ኣብዮሞም ከኣ እዮም ገለገሊኦም ስታግናንት ኮይኖሞም እዮም፣ ገለገሊኦም ዘይልወጡ ምስ ኮንዎም ዝጨነቖም እዮም። እንታይ እሞ ክገብሩ ኢልኩሞም ኢኹም? ሰራዊት ናይ ትግራይን ሰራዊት ናይ ኤርትራን ንኽዋጋእ። ፕረዚደንት ኢሳያስ ተኾሊፍና ክብል ከሎ ንዓኻን ወዲ ከማኻን ዝኣመሰሉ እዩ ተኾሊፍና። ንዓኻን ወዲ ከማኻን ተረፍ መረፍ ዝነበርኩም እታ ተኾሊፍና ንዓኻትኩም እያ ነይራ። እዚ ከማን ዕድለኛ ኮይንካ ከተዘንትወሉ በቒዕካ ኣለኻ። ከተዕልል። ሓራይ ጅግና እዩ። ኮሊፍካ ተኾሊፈ ኣይኮነን፣ ተኾሊፉ ዘይኮነሲ ነቲ ትብሎ ዘለኻ ፕሬዚዳንት ኢሳያስ ከምዚ ገይሩ ንዓኻ ኣድሒኑካ፣ ንከምዚ ገይሩ ከምዚ ፈጢርካ ትብሎ ዘለኻ ሃዲሙ ብ80ን ገለን ዓመተ ምህረት ዓዲ ገዲፍዋ ክኸድ ምስ በለ ካብ ዘድሓኑኻ ሰባት ኢኻ ትፃረፍ ዘለኻ። ኤኒወይስ ተገዲፍካ ትብል ኣለኻ ማለት እዩ። ዝግደፍ ሰብ ኣይኮነን። እንተዝግደፍ እውን ዕድል ኮይኑ እንተዝተርፍ እውን ክተርፍ ካብ ዝግብኦም ሰባት ሓደ እዩ። ብኻሊእ ኣበሃህላ ግን ሶሎ ሚድያ ዝብለና ዘሎ ነቶም ካልኦት ዘይገደፍናዮም ብዕላማ እዩ። ንዓኻ ተገደፍካ ግን ተመስገን ክትብል እዩ ዝግብኣካ። ምሒርና ኢና ገዲፍናካ ዝብል እዩ። ሓሶት እዩ። ዳሕራይ እግሪ እግርኻ ምስ ተባሃልካ ኢኻ ገዲፍካዮ። ፈሪሕካ ኢኻ ገዲፍካዮ። ሓዊ ምስ ተዓኮኸካ ኢኻ ገዲፍካዮ። ዘሰልጠኖም ክርቢት ክርቢት ዝኾኑ መናእሰይ ምስ መፁኻ ኢኻ ገዲፍካዮ። ንስኻ ግዳይ ኣበይ ነርካ ኮይንካ ኣብዚ ኮይንካ ኢኻ ጥራሕ ስኢልካ። ሓዲግ መዲግ ትዛረብ ዘለኻ እምበር ማለት እዩ። እቲ ኣብቲ ዓውዲ ዝነበረ መን የርድእ ዝቐበረ እንድዩ፣ መን ይንገር ከዓ ዝነበረ እዩ። ዝነበርና ኣሎ ንሕና ክንዛረብ ንኽእል ኢና ማለት እዩ። ታወድኒ ኮነ ኢሉ ዝተገደፈ ወይ ከዓ ራህሪኻ ፈቲኻ ምሒርካ ዝገደፍካዮ የለን። ከምኡ እንድሕር ኮይኑ ኮነ ኢልካ ዝቐተልካዮም ክትሕተተሎም። ኤኒወይስ ተሓታታይ ምዃንካ ባዕልኻ እንዲኻ ትዛረብ ዘለኻ። ነቶም ሕድሕድ ዝቐተልካዮም፣ ሕድሕድ ኣብ ጥፍኣቶም ዝወዓልካ ሰባትስ ዋግኦም እንተይከፈልካስ ኔቨር እየ ዝብለካ ኣለኹ ኣነ። ዝምሕረካ ሰብ ኣሎ ኢልና ንሕና ከዓ ኣይንግምትን። ምናልባት ሕጂ ኣብቲ ሕጂ ዘለኻዮ ስለ ዘይትርከብ ኣብኡ ኮይንካ ክትዛረብ ትኽእል ኢኻ እዩ ብሓፂኡ። ትርከብ እንድሕር ኮይንካ ግን ተሓታታይ ኢኻ። በቂዕካ ኣለኻ። ዕድለኛ ኣመስግን። ክትሓርቕ ደይኮንካ ዝግባኣካ ኣመስግን። ኣመስግን። ኩሉ ግዜ ክትድቅስ ክትስእ ንሻዕብያ ኣመስግኖ። ብደብዳቤ ኪድ ውፃእ። ክትወፅእ ተዘይክኢልካ ከዓ እያ። እስኪ ናቱ ርእይቶ ከም ዘለዎ ኮይኑ፣ ናይ ሶሎ ሚድያ ርእይቶ ከም ዘለዎ ኮይኑ ሲ ኣነ ድየ ተጋግየስ ወይ ንሱ እዩ ተጋግዩ ዝብል ሓደ ሓደ ሰባት ከ ኣለዉ። እንድሕር ደኣ ንዕድመ ልክዖም ሰሪሖም ርሂፆም ተቓሊሶም ዘጥረይዎ ዓዲ ዘይትኾኖም ኮይና ሓንቲ ዓዲ ነቶም ካልኦት ሰባት ክትኮኖም ትኽእል ድያ? ማለት እዚ ሎጂካል ድዩ? እስኪ ንስማዕ። ነገሩ ኮይናቶም ኣላ እያ፣ ግን ክትኮን ትኽእል ድያ ዝብል እዩ። ንሌባ ዶ ኮይናትሉ የላን? ሕጂ ሰዓት ትሪኦ ዶ ኣለኹምን? ንዝሰርቕ ንገለ ንዝብል እኮ ይኾነሉ ኣሎ እዩ። እስኪ እታ ሎጂክ ግን ብትኽክለኛ ንርኣያ። ተጋደለ ጻድቃን ዘይነብረላ እንተኾይና፣ ካብ ንእስንኡ ጀሚሩ ሓመድ ድፋጩ ዝወፀላ ወዲ ኣሸብር ዘይነብረላ እንተኾይና፣ እቶም እተጋደሉ እኒ ጌታቸው ረዳ ዘይነብሩላ እንተኾይኖም፣ ናይ ዕንወትን ውድቀትን ትግራይ እያ ትኸውን። ስግኣት ዘለዎ ጻድቃን፣ ናብ ትግራይ ከይመጽእ ዝፈርሕ ዝሰግአ ጻድቃን ኣብ ናይ ትግራይ ፖለቲካ ናይ ውድቀት ውድቀት እዩ። ሓራይ። ስለዚ ናይ ክልቲኡ ርእይቶታት እሞ ኣነጻጽርዎ፣ ናይ ባዕልኻትኩም ዝኾነ ሓሳብ ኣቐምጡ ማለት እዩ። ሓዳሽ ሲኦል ኣላ ዝብላ ውፉይ ነያነይቲ እዩ። በዓል ወዲ ጣባ ነዚ በዓል ማዕበል ዝኸውን ሲኦል ካልእ ክስራሕ ይኸውን ዝብል ግምት እዩ ዘለኒ። ይከኣል ተኾይኑ ኣብታ ዘላ ሲኦል ትበሃል ብናይ ኤርትራ ሓሶት፣ ኣብ ልዕሊ ህዝቢ ኤርትራ ዝሓሰዎ ሓሶት ጥራይ እየ ዝብለካ። ሰለስተ ቀራና መገዲ፣ ኣርባዕተ ቀራና ጽርግያ ክኸይድ ርእዮ እዩ ዝብል እዚ ወዲ ጣባ። ንኢሳያስ ዘይተራእየስ ንወዲ ጣባ ተራእይዎ ኣብ ኣስመራ። ኢሳያስ እንዲኡ ዝነብር። እንታይ ዓይነት መነጽር ገይሩ ነይሩ ግን ንኢሳያስ ዘይተራእዮ ንዕኡ ተራእይዎ? ኮላይቶም፣ ክልተ ብውሽጢ ተመስጊቦም ዘለዉ። I think እዚ ቁሩብ ነቲ ሃገርና ጽቡቕ ኣይመስለንን። ክንደይ ክኢላታት እንዳሃለዉ፣ በዚኦም ትቕየስ ሃገር፣ እግዚኣብሔር የድሕነና እየ ዝብል። ምክንያቱ እቲ level of aggressiveness ኣብ ልዕሊ ብርጌድ ንሓመዱ ዝገበርዎ፣ እቲ level of aggressiveness ኣብዚ መሰጋገሪ መንግስቲ ዝሰርሖ ዘሎ ስራሕ፣ I think this is very dangerous። ብጣዕሚ ሓደገኛ እዩ። ብጣዕሚ ናይ national security ስግኣት ናይ ሃገርና እዩ ዝብል። ምክንያቱ ብከምዚ ጠልቀፍቀፍ ኣበይ ንምብፃሕ እዩ? ውዒሉ ሓዲሩ እቲ ህዝቢ ዋንነት ክወሃቦ፣ ዘይምህዋኽ ኣብ ሰዓት እዚ ዘለዎ ከምዚ ዝተመረቑ ኦርዴን ዝኾኑ መራሕቲ መሲልዎም፣ ኦረዲ ካባታት ዓቂኖም፣ ቆብዓቶም ሰሪሖም፣ ከም ፈላሲ ዝዛወሩ ዘለዎ እዩ እሞ፣ ዓገብ ይብል ኣነ፣ ስቑልና ይንረአ ከዓ ጠጠው ነብላ እታ ነገር። ስለ ዘሕንኽ እሺ። ይፈልጡ እዮም ዘሕንኽ ነገር ይገብሩ ከም ዘለዉ። ሕጂ ኣብዚ ኣነ ንእሽተይ እዛረብ ዘለኹ ካብቲ ዝሪኦ ዝሰምዖ ዝገብርዎ ማለት እዩ። ምክንያቱ መዳርግትና እውን ኣይኮኑን። ብዛዕባ እቶም ኣብዚ መፂና ሓደ ብሓደ ከምዚ ዶ ከምዚ ኢልና እናመሳኸርና ክንዛረብ። ንሕና ብዛዕባ ድሕነት ሃገር፣ ብዛዕባ ድሕነት ህዝቢ፣ ብዛዕባ ድሕነት መንእሰይ፣ ብዛዕባ ድሕነት ዕላማ ኢና ጠጠው ኢልና ዘለና። እንድሕር ተዘይኮይኑ ዘእምን ነጥብታት ተሃሊኩም ካብዚ መፂኹም ተዛረቡ እምበር ተተሓቢእኹም ዞም ስቕ ኢልኩም ጫው ጫው ትብሉ ዝሰምዓኩም ሰብ የለን። ንሕና ቃልስና ክንቅፅል ኢና ከም ቀደምና። ሓራይ። ስለዚ ብዛዕባ ድሕነት ኢና ነውግዕ ዘለና፣ ንሕና ንዓዲ ኢና ንሞተላ ዘለና፣ ንስኻትኩም ግን ንኻልእ ኢኹም ትሞቱ። ከምዚኣ ትብል ኩሉ እዩ ከምኡ ዝብል ከዓ ኩሉ። ኣነ ሕጂ ንዓዲ ግን ዝሞት ከመይ ዝበለ ሰብ እዩ ማለት እዩ? እዚኣ ማለት ሕቶ ኮይናትኒ ኩሉ ግዜ ትፈልጥ ስለ ዝኾነት እየ ክሓተኩም እምበር መልሲ ተዝረኽበላ ኣይምገደፍኳን። መን እዩ ንዓዲ ዝመውት ዝበሃል ሰብ? እንታይ ተኾይኑ እዩ? ዓዲ ትብፅሕ እሺ ደሓን። እዚ ንእሽለይ እንተዘይሞይተ ከመይ ገይረ ምስክር ክኾን ከይትብሉ። ዓዲ ትብፅሕ እኒኣ ብፍሉይ ኢሉ ክዛረብ ዝኽእል ሰብሲ እንታይ ተኾይኑ እዩ እስኪ? መንእሰያት ይጠፍኡና ኣለዉ ዝብል ርእይቶ ኣሎ። ኣተሓዛና ክነፀብቕ ኣለና ዝብል መንእሰይ ኣሎ። እስኪ ነዚ መንእሰይ እስኪ ንስምዓዮ። መንእሰያት ይጠፍኡና ኣለዉ። ኣተሓዛና እስኪ ነፀብቕ ኣለና። ከምዚ ኢልና ሲ ክንከይድ ኣይንክእልን ኢና። ገለ ኢሉ ኣትሪሩ ከም ዝተዛረቦ፣ እንተ ደኣ ከምኡ ዓይነት ነገር ዘይከውን ኮይኑ ግን እሱ part of ናይቲ መንግስቲ ኮይኑ ክቕፅል ከም ዘይደሊ እዩ ዝዛረብ ማለት እዩ። ሓንቲ እያ ስታንዳርድ ዘላቶ ማለት እዩ። ንሳ ከዓ እታ ዝሓሸት ክትከውን ትኽእል። ከምዚ ምስቲ ኩነታት እናመዛዘንካ እናመዛዘንካ ዘይኮነስ ከመይ ጌርካስ ናብታ ዝፅብቕቲ እንዳቐረብካ እንዳቐረብካ ትኸይድ እያ፣ ንሳ እቲ ስታንዳርዱ ማለት እዩ። ሕጂ ኩሉ ሳዕ እንታይ ይነግረኒ ነይሩ፣ ከምዚ እቲ ናይ ሓደ ሰብ መሰሉ ከም ዝኾነ፣ ሰብ መሰሉስ ይግሃስ ከም ዘሎ እዩ ዝነግረኒ ነይሩ ማለት እዩ። ኣንቲ ኣብ ኤርትራ ዝተወለደ ኤሮፓዊ ይመስለኒ። ኖ፣ ኖ፣ ካብ ኤርትራ ዝተኾንካ ወፂኻ እምበር። ኖ፣ ካብ ኤርትራ ዝተኾንካ ወፂኻ። ኣነ ንኽሰርሕ ህይወተይ ከመሓይሽ። ኦ፣ በቃ፣ ካልእ ዋላ ሓንቲ የብልካን ማለት እዩ ፀገም። ዋላ ሓንቲ ፀገም ኣይነበረንን። ኦኬ፣ እንተኾንካ ኣብ ኤርትራ ዘይትሰርሕ? ነጊረኩም እኮ ፀገም የብሉን እኮ እዩ። እንተኾንካስ ኣብ ኤርትራ ዘይትሰርሕ? ፅቡቕ፣ ፅቡቕ ሕቶ እዩ፣ ሓፍተይ። ዝኾነ ሰብ ከምኡ እዩ ዝብለካ። እንታይ ኮንኩም ኣባኹም ዘይሰርሑ ይብለካ። ኣበይ ክሰርሕ? ሓንሳብ ሕጂ ዝኾነ ሰብ ኣብ ድሌቱ ክነብር፣ ኣብ ደልዮ ከይዱ ክነብር መሰሉ እዩ። ንመሰል እንዳተቃለስካ እንድሕር ሰብ ንምንታይ ኣብ ከምዚ ዓዲ፣ ንምንታይ ኣብ ከምዚ ዓይነት ትነብር ኣለኻ ወይ ንምንታይ ኣብ ከምዚ ትኸይድ ኣለኻ ኢልካ እንድሕር ተቃልሶ ተሊካ፣ እዚ ናተይ ድሌት እዩ። ግን እታ ሃገርካ ጥዕይቲ እንተትህሉሲ ኣብ ዓዲ ጓና ኮንካ ዶ ምሰራሕካ? እዚ ትሰርሖ ዘለኻስ ንሃገርካ እንተዝኸውን ንዓይስ እዚኣ መልሰለይ። ክሰርሕ ለውጢ መልሰልኪ ሕጂ እንታይ ኣሎ መሰለኪ? ጥዕይቲ ሃገር እኮ ክነግረካ፣ ንስኻ ንሃገርካ ኢኻ ተገልግል። እስኻ ገዲፍካያ እንተወፂኻ፣ ኣነ ገዲፈያ እንተወፂአ፣ እዚ ከማይ፣ እዚ ኩሉ ኤርትራዊ ገዲፍዋ ወፂሲ መን እዩ ክሰርሓላ ንገረኒ? መን እዩ ነታ ኣላትነት ብላ ሃገርሲ መን እዩ ክሰርሓላ ዝኽእል ኢልካ ትሓስብ? ሕጂ ዝብለኪ ዘሎ እኮ ኣይተረዳእኽዮን እምበር፣ ንሰበይተይሲ እንዳተሓፀበት ኩስትማኣ ገይራስ ከምዚ ኢለ ክዛረበላሲ ፅቡቕ ድዩ ኢልኪ። እንታይ ይብለኪ ኣሎ መሲልኪ? ኤርትራ ከዓሲ ዓንያ በሪሳ ህዝብና እንዳሞተ እንዳተጨፍጨፈሲ ክንዛረበሉ ፅቡቕ። ፅቡቕ ኣይኮነን እምበር ንርኢ ኣለና እዩ በቃ እቲ ሓሳቡ። ስለዚ ተረዲእዋ ኣሎ ማለት እየ፣ ተረዲእዋ ኣሎ። በላሕ ንበላሕ እዮም ተራኺቦም ዘሎ። ኤኒወይስ ናይ መንእሰያት ሓሳብ ብከምዚ ዓይነት ግን ብፅቡቕ ዝኾነ ዲስከሽን ክገብሩ ከለዉ ከዓ ዝበለፀ እዩ ማለት እዩ። ይረዳድኡ በቲ ሓሳብ እዚ ማለት እዩ። ንስኻትኩም ከፍቲ ናይ ሎማዓንቲ ዝነበረ ሓሳባትን ወግዕታትን እንታይ ዕደይ ርእይቶ ኣለኩም? ሓሳብኩም ክትገልፁ እየ ዝላበወኩም ማለት እዩ። ክቡራትን ፍትዋትን ተኸታተልቲ፣ ናይ ሎማዓንቲ ቪድዮ ነዚ ይመስል ነይሩ። ክሳብ ስለ ዝተኸታተልኩምኒ ብጣዕሚ ብጣዕሚ እየ ዘመስግን። ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።